ኤርትራዊ ብእኽለ ማይ ጥራይ ኣይነብርን እዩ። ኤርትራዊ ስለ ምንባር ኣይነብርን እዩ። ፍቕሪ ሃገር፣ ፍቕሪ ህዝቢ ንዕኡ ዕንጋለ ርዌት ስለ ዝኾነ፣ ኣብ ፍቕሪ ብፍቕሪ እዩ ዝነብር። ሓድነቱ ካብ ዒላ ፍቕሪ ትረዊ፣ ካብ ተኽሊ ፍቕሪ ኸኣ ትምገብ። እዚ ዝጸንሐን ዘሎን ሚስጥር እዩ። እቲ ሚስጥር ኣብ ልቢ ካልኦት ዘይግንጸል፣ ኣብ ልቢ ኤርትራውያን ዝንበብ ሓቂ እዩ። ንሓድነቱ ካብ ሕሉፍ ፍቕሪ እዩ ዝሽምታ። ሓድነት ንኤርትራዊ መፋጥርቱ እያ። ንረዚን ሓድነቱ ካብ ክትምንዝዖ፣ ካብ ዓሚቕ ባሕሪ ዝጠሓለት ዕንቂ ምንዳይ ይቐልል። ሓድነቱ ካብ ዓረ ዝተረረ ስለ ዝኾነ እዩ ህላውነቱ እናሓደረ ከም ድሙቕ ባና ንጸላም ዝጋልህ። እዛ ትረኣየና ዓማቕ ዓዲ ዕሙቕ ዝበለ ሓድነት ኤርትራዊ ከተዘንቱ እያ። ቃላት ምውቃጥ ንስእሊ እዛ ስእሊ ኣይመድለየን። ሼኽ በያን ስዒድ ኣብ ዛውል ተወሊዱ እዩ ዓብዩ። ኣቦኡ፣ ኣዲኡን ሓዉን ብሞት ምስ ተፈልይዎ ኸኣ፣ ኣብታ ኣመንቲ ክርስትና ጥራይ ዝነብሩላ ዓዲ፣ ንሱ ጥራይ ሃይማኖት ምስልምና ዝኣምን ኮነ። በይኑ ብምትራፉ ግን ብጽምዋ ኣይተዋሕጠን። ብህዝቢ ዛውል ማሚቑ፣ ዘርኢ እታ ስድራ ንኸይትጠፍእ ሓዳር ክምስርትን ክወልድን፣ ህዝቢ ዛውል ከም ኣቦ፣ ኣደን ኣሕዋትን ኮይኑ ኣመርዒዎ። ሓሳብ ልቡን ህዝቢ ዓዲ ዛውልን ሰሚሩ። ሼኽ በያን ስዒድ ኣብዚ እዋን እዚ ኣቦ ሸሞንተ ቆልዑ እዩ። እታ ስድራ ኣብዚ ንኽትበጽሕ፣ ወዲ እታ ዓዲ ዝኾኑ ሊቀነ ካህናት ቀሺ ርእሶም ተስፋጼን ዝነበሮም ተራ። ኣብቲ መርዓ ናይ ጓሉ ከመይ ዝመሰለ መርዓ፣ ላም ሓሪዱ እንድዩ፣ ንጎደበና ዓዲምና ከም ሓደ ዓዲ። ኩሉ ተዓዲሙ፣ ላም ሓሪዱ። እወ፣ እዚ ዝበሃል መስተ ስዋ ቀሪቡ፣ እንጀራ ቀሪቡ፣ ስጋ ቀሪቡ፣ ንኩሉ ገይሩ። ኣብቲ መርዓ ድማ ሰበይቲ ትኹን ሰብኣይ ይኹን ድማ ሓገዞ ምስኡ እዩ። ኣብ መርዑ ንእሽተይ ሸዓ እዩ። ኣብዚ ናይ መርዓ ጓል ክመርዑ ከሎ ግን ኩሉ ተሳቲፉ እዩ። ካብ በያን ዝፍለ የለን። ዋላ ሓደ ሰብ፣ ዋላ ሰበይቲ፣ ዋላ ሰብኣይ ገዛ ጽቡቕ እዩ። ሼኽ በያን ስዒድ ጭፍራ ወያነ ኣብ ዝኸፈቶ ኲናት ሃገር ካብ ወራር ንምክልኻል ከቲቱ ነበረ። ኲናት ምስ ሃደአ እውን ኣብ ውትድርና ቀጸለ። እንተኾነ እታ ኣብ ዛውል ትርከብ ሓንቲ ስድራ ጥራይ ትግልገለላ መስጊድ ዝመርሓን ዝኣልያን ንሱ ጥራይ ብምንባሩ፣ ህዝቢ ዛውል ነታ ዝተዓጽወት መስጊድ ማዕጾኣ ንኽርሖ ላዕልን ታሕትን በለ። ሓደ ካብኦም ሊቀነ ካህናት ቀሺ ርእሶም ተስፋጼን። ኳሕኳሕ ኣቢለ ኣትየ። ኮፍ በሉ። ንእሽቶ ዘረባ ክዛረብ ደሞ፣ ደሓን ኮፍ ኢልኩም ተዛረቡ። ኮፍ ኢለ ነተን ኩለን ዘለኽወን ኣነን ዝልምናን እቲ ዘለኽዎ ስራሕ ንኹሉ ኣውፅእ ኣውፅእ ኣቢለ ኣርኢ ኣብሎ ኣለኹ። ሓር ቀው ኢለ ከምዚኣ ጥመት። ኣነ ኸዓ ጥምቶ፣ ጥምተኒ፣ ጥምቶ፣ ጥምተኒ፣ ጥምተኒ። ዳርጋ ፍርቂ ሰዓት ዝኸውን። ትም ኢለ ኣነ ኸዓ፣ እሱ ኸዓ ትም ኢለ። ንስኹም ኢሉኒ፣ ኣቤት። ናይ ኦርቶዶክስ ተዋህዶ ቤተ ክርስቲያን ካህን እንዲኹም ኢሉኒ፣ እወ። ደሓር ከኣ ሓለቓ ኢኹም ኢሉኒ፣ እወ። ንምንታይ ደኣ ንእስላም ኣይትልምኑን? ዋ፣ ከምዚ ዓላማና ከምዚ እዩ። እቲ መንግስትና ነቶም መናእሰይ ዝኾኑ እንሆ ብሕጊ ይእክቦም ኣብሎም ኣሎ። ፍላይ ዘብሉ ብዕድመ እናረኣየ ሪኦሞ። ሕጂ ካህናት ንኣሽቱ፣ ዲያቆናት ንኣሽቱ፣ ይወስዶም። ግን ኣብተን ዘለኹን ኣብ ትሕተይ ዝቕመጣ ዓድታት ወደይ ከይዱኒ ካህን እዩ፣ ወደይ ከይዱኒ ዲያቆን ኢሎም ኣባይ የመልክቱ። ኣነ ድማ ብሕሊናይ ገይረ ኣብ ልዕለይ ይሕልፍ። ሕጂ በቲ ዘተሓላለፍክዎ ጉዳይ ዝተመልሱ ኣለዉ፣ ካብ ግንባር ዝተመልሱ ሰባት ኣለዉ። ሕጂ ከምዚ ክብል ከለኹ ኣብ ልዕሊ ኣሕሊፈ ዝተመልሱ እናሪኦኹ ከለኹ፣ ቤተ ክርስቲያኑ እናገልገሉ ከለዉ፣ እታ መስጊድ ዋና እሱ እዩ፣ ሓደ ቆልዓ እዩ። እታ መስጊድ ተዓጽያ ትቕመጥ። ጸኒሓ ሓያሎይ ገይራ። ትሪእኹዋ ዘመልክተላ ብላ፣ ንእግዚኣብሔር ኣብኣ ኮይኑ ዝጽውዓላ ብላ። ምስ ሪእኹዋ፣ እዋ፣ እዚኣ ኣብ ትሕተይ ካብ ትኸውን፣ ብምስልምና ዳስጸዋዕ እምበር ክመልክተሉ እየ፣ ከምቶም ካህናት፣ ከምቶም ዲያቆናት ኢለ ብኡ መጺኡ ኢሉ። ጽን ኢሉ፣ እታ ምስልምና ትኣምኑላ ዲኹም ኢሉኒ፣ እዋ ኣምን፣ ኣታ ኣምን ኣይክነግረካ ኢሉ። ንሕናሲ፣ እቲ ኣላህ ድብል ኣብኣ ኮይኑ፣ ንበይኑ ድዩ ዝልምን ኢሉ። ንምስልምና ንክርስትና ኢሉ ኣይፈልጥን ኢሉ። እንታይ ደኣ ኣላ ንእግዚኣብሔር ጽውዕ። እንተ ደኣ ብሓቂ ኮይኑ፣ እንተ ደኣ ሰሚዕዎ ንኹልና ምዃና ኣእምን እየ ኢሉ። ኣእምን ኢሉ ኣምን። ስማዕ ኢሉ። ግብሪ እዩ ንሰብ ሃይማኖት እዩ። ግብሪ። መማህርና ግን ብምስልምና ኹን ብክርስትና ኹን ብዙሕ ናይ ጽድቂ ዛረቡ፣ ዘድልዮም ድማ ብወገን ይዛረቡ እዮም። ኣነ ከምኡ እየ ኢለ። ኣነ ከምኡ እየ። ኩሉ ሓደ። ኣብቲ ዝኣምኖ ኩሉ ሕጂ ተዋህዶ ቤተክርስትያን ሲ ኣስላማይ ኢኻ ተመለስ ክብሉ ኣይብልን እየ። ኣነ ብህገ ሙሴ ንኺድ ኩላህና ኣለና። ክርስትያናይ ኢኻ የለን ተመለስ ኣይመስለንን ኢለ። ኣነ ብኡ ዝኣምን እየ። ደሓር፣ ብዙሕ ሓዚኑ ስምዑ ኢሉኒ። ብወገን ምስልምና ንክርስትያን ከከምኡ ዝብል ንሰምዕ። ብወገን ክርስትና ንእስላም ከምኡ ከምኡ ዝብል ንሰምዕ። ንስኹም ግን ሓደ ካህን ኢኹም። ሓደ ሓላፊ ኢኹም። ከምዚ ጌርኩም ንምስልምና፣ ተዓጽያ ኣላ እሞ ኢልኩም ንምልካትኩም ግን ብዙሕ ዘሐጉስ እዩ። ሕጂ ግን ተቐቢለኩም እየ ኢሉኒ። ሸኽ በያን ስዒድ እምነት ኣቦታቱ ክስዕብ ኣብታ ዓዲ መስጊድ ክትስራሕ ወጠነ። ባዕሉ እንድዩ ክሰርሓ እየ፣ ክሰርሕ ንእሽቶ ደብዚ ዶ ስፋሕ ኣቢልካ ዶ ኣብኡ ክሰርሕ ኢሉዮ። ኣፋለ እንታይ ደኣ ትገብር? ምንዛ ገዛይ ኣድግብ ኣቢለ ንእሽቶ ክሰርሕ መስጊድ ትኸውን። ከማኣ ዶ ተሓሺርካያ? እወ። ኣይ፣ ኣነ ኸዓ ሕስብ ኣቢለ፣ ምናልባት እዚ ኩሉ ኩሉ ዘበን ሕሱም ኣሎ፣ ዘበን ጥዑም ኣሎ፣ እዚ ቆልዓ ምዛ ገዝኡ ግዲ ተሓይሽ። ሕራይ ኢልዮ። እምበኣር ካብዚኣ ክገብር ሕራይ ግበር። ገይሩ እንሆ፣ ከም ዓቕሙ ክዓዩ ከሎ ዝተሓጎሰ እንተዘይኮይኑ ዝጎሀ የልቦን። ባዕሉ ሰለስተ ሽማግለ ኣዋጺኡ፣ ገንዘቡ ገይሩ፣ ገረንሳይ ኣቋጼን፣ ሃብተጼን ዑቓጋብር፣ መሓሪ ኣርኣያ ዝበሃል ሽማግለ ሰለስተ እዮም ሽማግለ ኣለዉ ብህይወቶም። ሰለስቲኦም ሽማግለ ገንዘቦም ናይዛ ዓዲ ኣዋጺኦም፣ ብገባር ኣዋጺኦም፣ ድኽእል ዘበለ ብጉልበቱ ብገንዘቡ፣ ብከተማ ከዓኒ ነቶም ተከማ ደቂ ዓድና ከኣ ከይዶም ንህሎ ኣብ ቅድሚኦም ብቐሺ ከኣ፣ ከምዚ ኢልና መስጊድ ንሰርሕ ኣለና፣ እንታይ ትሕግዙ ኢሎሞም። ኣሽሓት ካብ ኣስመራ መጺኡ፣ እዚ መስጊድ እዚ እንህለ፣ ተሃኒጹ። ብድሕሪኡ እውን ክንደይ መመረቕታ ካብ ዝጎደቦታት ሰብ ጸዊዕና፣ ዓዲ ብዓዱ፣ ሰብኣይ ሰበይቲ ኩሉ፣ ኣብዚ ውዒልና ማለት እዩ፣ እቲ መመረቕታ መዓልቲ። ክንደይ ነዳቖ ውዒሎም፣ ካበይ ዝመጹ እዮም? ካብ ኣስመራ ድዮም? እወ። ብኸመይ እዮም? ካብዚ ዓዲ እዮም። ኩሎም ነዳቖ ካብዚ ዓዲ እዮም። ንሕና ኣብ ጎደቦ ኣይገበርናን። ኣብዚ ዓዲ ስለ ዘለዉ ነዳቖ፣ ሚነዋልኦም ይኹን ነዳቖኦም ይኹን ኩሉ ካብዚ ዓዲ እዩ። ግደ ናይ ኣባ ቀሺ እንታይ ነይሩ ኣብ ምስራሕ እታ መስጊድ? ኣባ ቀሺ ደኣ እሞ እሶም እንድዮም ባዕሎም እንድዮም ሳይ ደብልዎ። ባዕሎም እንድዮም መንቀሳቐሲ እኮ እቲ ሞተር ባዕሎም እዮም። ከይዶም ነቶም ቤተሰብና ኣለዉ ኣስመራ፣ እዚ መስጊድ ንሰርሕ ኣለና፣ እንታይ ትኾኑ ኣለኹም፣ እንታይ ትገብሩ ኣለኹም፣ እንታይ ትሕግዙ ኢሎም ነቶም ቤተሰብና ደንቀሳቐስዎም። ባዕሎም ሞተር ናይቲ ነገርሲ ባዕሎም እዮም ነይሮም ማለት እዩ። ሸኽ በያን ስዒድ ውዕለቱ ይጠለመን። ነዳቓይ ብምዃኑ ኣብታ ዓዲ ቤተ ክርስቲያን እንዳ ሚካኤል ኣብ ምህናጽ ብንጥፈት ተዋሲኡ። ኣብ መመረቕታኣ እውን ምክት ሓሪዱ ምስ ህዝቡ ውዒሉ። ፍቕሪ ንፍቕሪ ከም ትወልዳ እታ ፈቃር ልቡ መስኪራ። ሕራይ፣ እታ መስጊድ ኣብኣ ኮይኑ፣ ጸሎቱ ከዕርግ ከሎ ክትርእይዎ ከለኹም፣ ናብ ረቡ እንታይ ይስምዓኩም ይኸውን? ኣነ ዶ? ሓጎስ። ከመይ እስከ ኣስፋሕ ኣቢልኩም። ሓደ ሰብ እታ ጎይትኡ እዩ ዝብሎ እምበር፣ ብናይ ጎይታ ክዛረብ ከሎስ ደስ ዝብለኒ። እወ። ሕጂ ኣብ ዝኸድኮ ምስ መለ ኣላህ ክብሉ ከሎ ሕጎስኒ። እጽውዕ ኣለዉ ጌሶም፣ መኣስ ጸርፉሉ እዮም፣ መኣስ ኣቃልሉሉ እዮም። ኣነ፣ ብህይወተይ ስጋብ ዘለኹ፣ ንዓደይ፣ ልዕሊ ኩሉ ከዓ ምስ ኣቦይ ቀሺ ከዓኒ ብህይወት ስጋብ ዘለና ልክዕ ከም ማይን ጸባን ተሓዋዊስና ክንከይድ እዚ ኣሎ ሓደ ዕላማ ናተይ። ኣብ ርእሲኡ እውን ነዚ ዓደይ ካብ ብምሉእ ነዚ ዓደይ ከዓኒ ከገልግሎ ከዓኒ ካብኡ ምስ መጻኹ ከገልግሎ እየ ኢለ ኸዓ ቃል ኣትየ እየ። ኣገልግሎ ኸዓ ኣለኹ ናይ ብሓቂ። እቲ ጸሎት ደኣ ከምቲ ብቐሺ ንሸባ ደልዎ፣ ንሕና እኮ ኣብቲ መስጊድና ኣብቲ ቤተክርስትያንና ጸሎት ኢና ነብጽሕ። እዚ ቆልዓ እዚ ከዓኒ ብዓቕሙ በታ ደላቶ ኣብታ መስጊድ ኮይኑ ጸሎት እዩ ደብጽሕ። ኩላና ንሓደ ፈጣሪ ኢና ንልምን። ስለዚ፣ ኢሎም ከም ተዛረቡ ኣነ ኸዓ ነዚ ዓደይ ከዓኒ ብዓቕመይ ከዓ፣ ጸሎት እገብረሉ፣ ሰላም ክረክብ። ንሕና ኣቦታትና ሓሊፎምና ብስኒት ሓሊፎሞ፣ ንሕና ንሓልፎ ኣለና፣ ደቅና ከዓ ከምኡ ንክኾኑ ከዓኒ ጸሎት ንገብር ማለት እዩ። እዚ ሓደ ኣብነት ሓድነት ኤርትራውያን እዩ። ኣብ ፍቕሪ ዝተዘርአት ሓድነት ዝብንቁሳ የሎን። ሓድነትና መለለይና እዩ። እዚ ኸዓ ባዕዳውያን ገዛእቲ ዝገዘፉ ክበትክዎ ኣይከኣሉን። እቲ ንሃይማኖት ምስ ሃይማኖት ከጓራፍጥ እከይ ሓሳብ ዘንቀለ እንግሊዝ እውን ንኣቦ ሸኽ በያን ንምጥፋእ ናብ ዛውል የዒንቱ ኣትኮረ። ኣብ ዘበን እንግሊዝ፣ ከም ገለ ኮይኑና። ሕጂ ብዛዕባ ምስልምናን ክርስትናን ዝበሃል ደገ ወፂኦም ብዛዕባ ነሰላማይ እዚ ምጽእ ዶ እዚ ግበር ዶ ዝበሃል ሓያሎይ፣ ትፈልጥዎ ታሪኹ ሓያሎ እዩ። እወ፣ ኣጋጭዮምና እዮም። ኮይኑ፣ ኣቦይ ኣያ ስዒድ ኣቦኡ ንሸኽ በያን ኣብ መገሹ ምስ ገሸ ንበዓልቲ ቤቱ፣ ሓሙሽተ ጊዜ እንተዘየጽናሕካ ኢሎም ስምዕታ ሂቦም ከይዶም ኣይጸንሐን። መን እዮም እዚኦም ሕጂ? ብዘበን እንግሊዝ ደገ ዝወፁ እዮም። ደቂ ዓዲ ድዮም? ካብ ከባቢ ዝወፁ፣ ካብ ኩሉ ሃገር ዝወፁ እዮም። ግን ኤርትራውያን እዮም። ኤርትራውያን። እወ፣ ዓዲ ዓዲ ይበሃል ነበረ ሽዑ። እዞም ናይ ኣንድነት ማለት እዩ። እሶም እቶም ኣንድነት። ከምኡ ደገ ዝወፁ፣ ከምኡ ኢሎም ከይዶም። ኣይነበረን፣ ኣያ ስዒድ ኣብዚ ምስ መፀ ንኹልና ከም ዝመሰለ ረኺበ። ንዓርቢ ኢሎም ምዕንቲ ቆፂሮም፣ ሓሙሽተ ጊዜ ተዘየጽናሕካ ባዕልኻ ትፈልጥ ኢሎም ኣሰሚዖም ይኸዱ። ምስ ከዱ መጽእ በዓልቲ ቤት ምስ ነገረቶ፣ ንዓና ንኹላህና ዚሩ ነግረና፣ ከምዚ መጺኡ ይብል ንባዓድና። ኦ፣ ዶ መጺኡ እወ፣ ደሓን። ንሕና ድማ የካላበቱ ንሰምዕ እንዲ ኣለና፣ ኣብ ብዙሕ ንርኢ ንሰምዕ ኢና ሽዑ። እንታይ እዩ ዝግፍዒ እዚ ንብል፣ በብሓይሎ ሰብ ከም ኣመል ይዛረብ። ሕጂ ከምዚ ኢሎምኒ፣ ከምዚ ኢሎምኻ፣ እወ፣ ዓዲ ባይቶ ገይሩ በሉ፣ ከምዚ ኢሎሞ ሰብኣይ፣ እወ፣ ንኹልና ነጊርና ባይቶ ተኣኪቡ፣ እሞ እንታይ ንግበር? ንግበር፣ ንሕና እታ እንዳ ዓለቡ እንዳ ኣቦይ ማሕሙድ ትመሃል ኣብዚ ማእከል ዓዲ እያ። እታ ገዝኡ ሕጂ ክትርእይዋ ኢኹም ውስን ኢላ፣ እንሆ፣ ሪኦኹም በዚ ሕጂ ሸኽ በያን ዘለዎ ብኣ እያ እታ ገዝኡ። ኣብቲ ባይቶ ሕጂ እምበኣር ኣብዛ እንዳ ዓለቡ ሓደ ትኣቱ፣ ኣብ ላዕሊ ኣብ ታሕቲ፣ ደሓን ኣብ ገዝኡ ተድብል በፂሑ፣ እታ ገዝኡ ኩን። እሞ ኸ፣ እምበኣር ኣብ ገዛ ኢሉ ንሕና ናብ ገዝኡ እንደሊ በረምበራት ገብረፅዮን ዝበሃል ጎረቤት እዩ። እምበኣር በረምበራት ገብረፅዮን እዞም ሰባት እዚኦም ክመፅዎ ከለዉ ደወ ንቃዕ ናብ ቤተ ክርስቲያን ዓዲ ሸኪት ናብኣ ንምፃእ። ደወሉ ወቕዒ መፂኦም ኣትዮም ኣብ ገዛ ዓዲ ደለላ ዝኾነስ ንእሽቶ ይኹን ዓቢ ይኹን ከቲታ መፂኣ። እንታይ ደሊኹሞ ሰብኣይ እዚ? ሓሙሽተ ግዜ ኣይኸፍልን እዩ። ንሕና እዚ ሰብ እዚ ብጥዑም ብሕሱም በቦታት በቦሓጎታት በቦታትና በሓጎታትና ስጋዕ ሕጂ ምሳና። ሕጂ ግን ንዓና ቀቲልኩም ትሓልፉ ተዘይኮንኩም ኣይነኽደኩም፣ ኣይንዕድዮ፣ ኣይነቕትሎ ትብል ዓዲ። ንኣሽቱ ዝኾንና ኣጸቢቕና ሸኪትና ንሕና። እወ፣ ኣነ ጎበዝ እየ እውን። ሸኪትና ኣይኸውን እዩ። እኖ ኢሎም ኣብዚ ታዕታዕ ውጹ ትወጹ ተኾንኩም ውጹ። ዘይትወጹ ተኾንኩም ግን ንሕና ምስ ሰብኣይ እዚ ህኮት ኣይትድለዩና። ነበሩና ድማ ነለልዮም ደቂ ሃገር። ህኮት ኣይትድለዩና ኣብዚ ዓዲ። እቶም ዓበይትና፣ እተው ነቶም ዓበይትና ኢሎም ኣእትዮሞም እምበኣር፣ እዞም ንኣሽቱ ዝኾኑ ኣልግሱልና ካብዚ፣ ኣርሕቑልና ኢሎም፣ እንሆ ኣልግሱ ቅረቡ፣ ቅረቡ፣ ቅረቡ ኢሎምና መገዲ ሂብናዮም፣ ብኣገሮም ምስ ከዱ ይተመልስዎ። እቲ ፍቕሪ ጸኒሑ እዩ ከምዚ ኢሉ። ብዘበን ጥልያን ድዩ ብእንግሊዝ ሲ፣ ሸፋቱ መጺኦም ነቦይ ገንዘብ ኣምጽእ ድዮም ገለ ክቐትሉ ገለ ነይሮም መስለኒ። እታ ኣደይ ማለት እንድዩ ነዘ ብሕጓ ወጽያ ሰብ ምስ ነገረት እቲ ዓዲ ብሓንሳእ ብጉያ መጽዩ በትሪ ድሕዝ፣ ፋሽ ድሕዝ መጽዩ ኣብቲ ገዛና ማለት እዩ። ገዛ መጽዩ፣ "እንታይ ኾንኩም? እንታይ ዲኹም?" እዮም። "ዋ፣ ንሕና ከምዚ ኢልና ኢና።" "እንታይ ኾንኩም?" "ገንዘብ ደሊና ዶ ገለ ዶ?" "ኖ፣ ኖ። ሰላሕ ኢልኩም በዛ እግርኩም ትወጹ። ነዚ ሰብኣይ ዝቐተለ ዛውል ከም ተቐትለ እዩ። ኣብዚ ዝቐርብ ሰብ የለን። በዛ እግርኩም ትወጹ" ኢሎሞም ኣብኣ ከለዉ መሰስ ኢሎም ከይዶም። ዒድ ኣል ኣድሓ በዓል መስዋእቲ ንእትኣምኖን እተፍቅሮን ማለት እዩ። ስለዚ ድማ ኤርትራዊ ንዝኣምኖ ህዝብን ንመሬቱን ሓድነቱ ኣትሪሩ ንመስዋእቲ ዝቕረብ። ክልተ ኾይንካ ሓደ ምዃን። እዛ ኣስመራ ንጽህቲ ከም ህጻን፣ ነቲ መስጊድ ነቲ ቤተ ክርስቲያን ጥምር ኣቢላቶ ብናይ ፍቕሪ ምራን። እሞ ትቐንእዶ ጅዳ፣ ትቐንእዶ ቫቲካን? እዛ ኣስመራ ክንደይ ተዓዊታ፣ መሓመድን ክርስቶስን ጎይተታ፣ ፍቕሪ ይንስንስሉ ምድሪ ቤታ፣ ኣስተሪሖም ክነብሩሉ ደቃ። ክልተ ኾይንካ ሓደ ምዃን፣ ይቕንኣክዶ ጅዳ፣ ይቕንኣክዶ ቫቲካን? ኤርትራዊ ብእኽለ ማይ ጥራይ ኣይነብርን እዩ። ኤርትራዊ ስለ ምንባር ኣይነብርን እዩ። ፍቕሪ ሃገር፣ ፍቕሪ ህዝቢ ንዕኡ ዕንጋለ ርዌት ስለ ዝኾነ፣ ኣብ ፍቕሪ ብፍቕሪ እዩ ዝነብር። ሓድነቱ ካብ ዒላ ፍቕሪ ትረዊ፣ ካብ ተኽሊ ፍቕሪ ኸኣ ትምገብ። እዚ ዝጸንሐን ዘሎን ሚስጥር እዩ። እቲ ሚስጥር ኣብ ልቢ ካልኦት ዘይግንጸል፣ ኣብ ልቢ ኤርትራውያን ዝንበብ ሓቂ እዩ። ንሓድነቱ ካብ ሕሉፍ ፍቕሪ እዩ ዝሽምታ። ሓድነት ንኤርትራዊ መፋጥርቱ እያ። ንረዚን ሓድነቱ ካብ ክትምንዝዖ፣ ካብ ዓሚቕ ባሕሪ ዝጠሓለት ዑንቂ ምንዳይ ይቐልል። ሓድነቱ ካብ ዓረ ዝተረረ ስለ ዝኾነ እዩ ህላውነቱ እናሓደረ ከም ድሙቕ ባና ንጸላም ዝጋልህ። እዛ ትረኣየና ዓማቕ ዓዲ ዕሙቕ ዝበለ ሓድነት ኤርትራዊ ከተዘንቱ እያ። እዩ። ኣቦኡ፣ ኣዲኡን ሓዉን ብሞት ምስ ተፈልይዎ ኸኣ፣ ኣብታ ኣመንቲ ክርስትና ጥራይ ዝነብሩላ ዓዲ፣ ንሱ ጥራይ ሃይማኖት ምስልምና ዝኣምን ኮነ። በይኑ ብምትራፉ ግን ብጽምዋ ኣይተዋሕጠን። ብህዝቢ ዛውል ማሚቑ፣ ዘርኢ እታ ስድራ ንኸይትጠፍእ ሓዳር ክምስርትን ክወልድን፣ ህዝቢ ዛውል ከም ኣቦ፣ ኣደን ኣሕዋትን ኮይኑ ኣመርዒዎ። ሓሳብ ልቡን ህዝቢ ዓዲ ዛውልን ሰሚሩ። ሸኽ በያን ስዒድ ኣብዚ እዋን እዚ ኣቦ ሸሞንተ ቆልዑ እዩ። እታ ስድራ ኣብዚ ንኽትበጽሕ ወዲ እታ ዓዲ ዝኾኑ ሊቀነ ካህናት ቀሺ ርእሶም ተስፋጼን ዝነበሮም ተራ። ኣብቲ መርዓ ናይ ጓሉ ከመይ ዝመሰለ መርዓ፣ ላም ሓሪዱ እንድዩ፣ ነበጎ ደበና ዓዲሙና ከም ሓደ ዓዲ። ኩሉ ተዓዲሙ፣ ላም ሓሪዱ። እወ፣ እዚ ዝበሃል መስተ ስዋ ቀሪቡ፣ እንጀራ ቀሪቡ፣ ስጋ ቀሪቡ፣ ንኹሉ ገይሩ። ኣብቲ መርዓ ድማ ሰበይቲ ትኹን ሰብኣይ ይኹን ድማ ሓገዙ ምስኡ እዩ። ኣብ መርዕኡ ንእሽተይ ሸዓ እዩ። ኣብዚ ናይ መርዓ ጓል ክመርዑ ከሎ ግን ኩሉ ተሳቲፉ እዩ። ካብ በያን ዝፍለ የለን። ዋላ ሓደ ሰብ፣ ዋላ ሰበይቲ፣ ዋላ ሰብኣይ ገዛ ጽቡቕ እዩ። ሼኽ በያን ስዒድ ጭፍራ ወያነ ኣብ ዝኸፈቶ ኲናት ሃገር ካብ ወራር ንምክልኻል ከቲቱ ነበረ። ኲናት ምስ ሃደአ እውን ኣብ ውትድርና ቀጸለ። እንተኾነ እታ ኣብ ዛውል ትርከብ ሓንቲ ስድራ ጥራይ ትግልገለላ መስጊድ ዝመርሓን ዝኣልያን ንሱ እዩ። ቃላት ምውቃጥ ንስእሊ እዛ ስእሊ ኣይመድለየን። ሼኽ በያን ስዒድ ኣብ ዛውል ተወሊዱ እዩ።